ፕረዚደንት ኢሳያስ ኣፈወርቂ ሎሚ 18 ሚያዝያ ናብ መላእ ህዝቢ ኤርትራ ኣብ ውሽጥን ወጻእን መልእኽቲ መኸተ ኣመሓላሊፉ። ምሉእ ትሕዝትኡ ይስዕብ። መዓት። ፈለማ ንህዝቢ ኤርትራ ኣብ ውሽጥን ወጻእን ጥዕናን ቅሳነትን ራህዋን። ዘሎናዮ ፈታኒ እዋን ብልዑል ንቕሓትን ሓያል ስራሕን መኪትና ክንሰግሮ ግድነታዊ ሓላፍነት እዩ። ብኮሮና ንምጅማር፣ ኣብ ዘመናዊ ታሪኽ ብኹሉ መለክዒታት ዘይተገመተ፣ ትጽቢት ዘይተገብረሉ ሃንደበታዊ ኲናት እዩ። ብዛዕባ መበቆሉን ኣመጻጽኡን ኮነ ናበይ እውን ክምዕብል ከም ዝኽእል ንፈልጦን ክንግምቶን ንኽእል ስለ ዘየለ፣ ከም ኲናት ለበዳ ብዘይካ ምርጋጥ ምሕያል ካልእ ሕረያ የብልናን። ክሳብ መዓስ ኢልና ክንምልሶ እንኽእል ሕቶ እውን ስለ ዘየለ፣ ክሳብ ለበዳ ብዘተኣማምን ዝበንን። ማዕረ መኸተ ንኲናት ኮሮና፣ መኸተ ልምዓትና ዓጸፋ ሓይልና ክንሰርሕ ኢና። ለበዳ ኣተኩሮና ክዘርግ፣ ከሰንፈናን ከልምሰናን የብሉን። ተታሒዝናዮም ዝጸናሕና ልምዓታዊ መደባት ብዓጸፋ ከነሐይሎም ክንሰርሕ ኢና። ካብቶም ኣገደስቲ ውሑዳት ንምጥቃስ ከኣ፣ ንኽራማት ዘድልየና ምድላዋት ኣብ ምዕራብን ማእከልን ምስ ምእታው ኣዝመራ ተበጊስናሉ ዝጸናሕና ኣብ ምቅልጣፍ ዘሎ መደብ እዩ። ንዝሰፍሐ ለበዳ ኣንበጣ መኸተና ዘሐይል ምድላዋት እውን እናተግበርና፣ ኣውራ ኣብ ከባቢ ሓጽብታትና ዘሎ ዕድላት ብልዑል ኣድማዕነት ክንጥቀመሉ ክንሰርሕ ኢና። ንቀውዕን ሓጋይን እውን ናይ መስኖ ዓቕምና ሐይልና ክሳብ መወዳእታ 2020 መኸተና ከነደያይብ ኢና። ኣብ ምብራቓዊ ዞባዊ ልምዓት ንመስከረምን ጥቅምትን ዘድልወና ምቅርራባት እናሰላሰልና ኣድማዕቲ መደባት ልምዓት ሒዝና ኣለና። ኣብ ኩሉ ዞባታት ልምዓት ትሕተ ቅርጻዊ ብቐንዱ ናይ ጽርግያታት ልምዓት ብተወሳኺ ድርኺት ክንደፍኣሉ ኢና። መደባትና ኣብ ልምዓት ማይ ብዝገፍሐ ከነስፍሖ ኣብ ምስልሳል ዘሎ ኣገዳሲ መደብ እዩ። ህዝባዊ መጓዓዝያ ንዝሓሸ ኣገልግሎት ዓቕሚ ደሊቡ ክነጥፍ ተበጊሱ ኣሎ። ጸዓታዊ ልምዓት ብቐንዱ ኣገልግሎት ኤሌክትሪክ ምስ ኩሉ ብድሆታቱ ናብ ዝሓየለ መድረኽ ከደይበና ዝኽእል ዘድምዕ መሰጋገሪ ፕሮጀክታት ከነተግብር ኢና። ቀረብ መሰረታውያን ሃለኽቲ ምውሓስ እውን ዘይጉሰ ቀዳምነት እዩ። እዚ ክሳብ ክፍላ ሰነን ሳልሳይ ርብዒ ዓመትን መወዳእታ 2020 እዩ። ኣብ 2021 ክንዲ ናይ ሕላፍ ሰዓት ጉያ ጉያ ብንጹር ዝተገምገመን ዝተኸለሰን ፕሮግራማት ጉዕዞ መኸተ ልምዓት ክቕጽል እዩ። ምስ ዘይተርፍን ዘይሰማማዕን መኸተ ለበዳታትን መኸተ ልምዓትን ዝጠልበና ኣበርክቶ ብምልኣት ከነቕርብ እናዓየና፣ ምስ ዛጊት ተመስኪሩ ዘሎ ህዝባዊ ንቕሓትን ድልውነትን ምስ ዓጸፋ ጉያ ሓይልታት ምክልኻልን ብምሉእ ምትእምማን ከም ንምርሽ ኣየጠራጥርን። ኤርትራውያን ኣብ ወጻኢ ከም ወትሩ ንዘመስክርዎ ሱታፌ ምስጋና ኣብ ቦትኡ እናሃለወ፣ ኪኖ ኮሮና ንዝሓሸ ዕድላት ክዳለዉ ኣዘኻኽር። ሰናይ ምንዮት ርሑስ ፋሲካን ብሩኽ ረመዳንን ምስ ጥሉል ክራማት። ዓወት ንሓፋሽ።